ዝኸበርኩም ኣብ መላእ ዓለም እትነብሩ ፍቱዋት ተጋሩን ኣብ ዘርፊ ዲጂታል ሚድያ ትሑት ቁጽሪ ዘለዋ ትግራይ ተሰማዕነት ዓቢ ሰብስክራይብ ብምግባር ኣወንታዊ ደገፍኩም ንሚድያታት ትግራይ ክትህቡ ብኽብሪ ንሓትት። ሓበሬታ ሚድያ መሪጽካ ናይ ምስማዕ መሰል ናትኩም ምዃኑ ብምእማን። እሙንን እዋናውን ሓበሬታ ንምርካብ ንቻናልና ሰብስክራይብ፣ ንምድላዋትና ላይክ፣ ሼር፣ ኮመንት ይግበሩ። ሕዚ ናብ ዝርዝሮም። ኣብ ምዕራብ ትግራይ ኣብ ዝካየድ ዘሎ ብርቱዕ ኲናት ሓይልታት ምክልኻል ትግራይ ዓወት ከም ዝሓፈሱ ምንጭታትና ሓቢሮም። ሓይልታት ምክልኻል ትግራይ ኣብ ልዕሊ መዋፈርቲ ኣራዊት ሰራዊት ኤርትራ ብዝፈነዎ ሃንደበታዊ መጥቃዕቲ ሓያሎ ኣባላት እቲ ሰራዊት ከም ዝረገፉ ተሓቢሩ ኣሎ። ሓይልታት ምክልኻል ትግራይ ኣብ ምዕራብ ትግራይ ነቲ ውግእ ይቕልሶ ከም ዘለዉ ዘመላኽቱ እቶም ምንጭታት፣ እቶም ወረርቲ ከም ደቂ ዛግራ ፋሕፋሕ ይብሉ ከም ዘለዉ እውን ተገሊጹ። ከም ሓበሬታ ማይ ቪውስ ኦን ኒውስ ዝተባህለ መርበብ ሓበሬታ ድማ ኣብ ጥቓ ከተማ ሑመራ ጽዕጹዕ ውግእ ይካየድ ከም ዘሎ ዝሓበረ ኮይኑ፣ ኣብዚ ሕጂ እዋን ድማ ካብቲ ከባቢ ዝወጹ ዘለዉ ሓበሬታታት ከም ዘመላኽትዎ ሓይልታት ምክልኻል ትግራይ ብኹሉ ገጽ ይደፍኡ ከም ዘለዉ ድማ ኣረጋጊጾም። ብዙሓት ኮማንዶታት ብልጽግና ብጅግና ሰራዊት ምክልኻል ትግራይ ተማሪኾም። ስርዓት ብልጽግና እቲ ንኮማንዶታቱ ተኣማሚኑ ብኹሉ ግንባራት ዝኸፈቶ መጥቃዕቲ፣ እቶም ሪፓብሊካን ጋርድ ዝበሃሉ ኮማንዶታት ከም ቆጽሊ እናረገፉን እናተማረኹን ከም ዝርከቡ ተገሊጹ። ዝረኸብናዮ ሓበሬታ ከም ዝሕብሮ፣ ኮማንዶታት ብልጽግና ንጅግና ሰራዊት ምክልኻል ትግራይ ንምጥቃዕ ዝገበርዎ ፈተነ ከም ዝፈሸለን መብዛሕትኦም ከም ዝተደምሰሱን ካልኦቶም ድማ ከም ዝተማረኹን ተሓቢሩ። ኣብ ዝሓለፉ መዓልትታት ዋና ኣዛዚ ሰራዊት ትግራይ ተጋዳላይ ጀነራል ታደሰ ወረደ ወደ ወረደ ኣብ ዝሃቦ መግለጺ ከም ዝገለጾ፣ ጅግና ሰራዊት ምክልኻል ትግራይ ኣብ ኩሎም ግንባራት ዘካይዶ ዘሎ ጸረ መጥቃዕቲ ካብቲ ቅድሚ ሕዚ ዝነበረ ኲናት ብሓደ ግዜ ካብ ዝማረኾም ብልተፈለየ ይማርኽ ከም ዘሎ ገሊጹ ነይሩ። ነዚ ስዒቡ ድማ ሕጂ እውን ኣብ ወርቄና ለጎ ማርያም ኣብ ዝተኻየደ ውግእ ኮማንዶታት ብልጽግና ብጅግና ሰራዊት ምክልኻል ትግራይ ምስ ሙሉእ ኣጽዋሮም ከም ዝተማረኹ ተሓቢሩ። ካብቶም ኣብ ኢድ ሰራዊት ምክልኻል ትግራይ ዝኣተዉ ኣጽዋራት ድማ 311 ክላሽ፣ ሸሞንተ ዲሽቃ፣ 27 ብሬን፣ 31 ስናይፐርን ቁምቡላታትን ሞርታራትን ከም ዝተማረኹ ተሓቢሩ። ህዝቢ ወሎ ኣንጻር ስርዓት ብልጽግና ተላዒሉ ከም ዘሎ ጋዜጠኛ ጎበዜ ሲሳይ ገሊጹ። ኣብ ግንባር ወሎ ኮይኑ ኣብቲ ከባቢ ዝካየድ ዘሎ ኲናት ዕለታዊ ጸብጻብ ዘቕርብ ዘሎ ጋዜጠኛ ጎበዜ ሲሳይ ከም ዝበሎ፣ ናብ ገጠርን ኣብ ከተማን ዝርከብ ህዝቢ ወሎ እንዳረኸበ የዘራርብ ከም ዘሎ ብምሕባር፣ ህዝቢ ብልጽግና የጥፍአና ኣሎ፣ ህወሓት ይሕሸና ኢሉ ብግልጺ ተላዒሉ ከም ዘሎ ገሊጹ ኣሎ። ህዝቢ ወሎ በቲ ዝካየድ ዘሎ ኲናት ኣዝዩ ተሃስዩ ከም ዘሎ ዝገለጸ እቲ ጋዜጠኛ፣ ህወሓት ናብ ኣራት ኪሎ ከይዶም ነዚ መንግስቲ ይጉሓፍዎ፣ ህወሓት ሰብ ክተናኾሶም የብሉን፣ ንሶም ቀተልቲ ኣይኮኑን፣ ኣብ ዘበነ ብልጽግና ኢና ተጎዲእና ዘለና ክብሉ ነበርቲ ወሎ ገሊጾምለይ ክብል ብዕሊ ተዛሪቡ ኣሎ። በዚ ድማ ኣብዚ ሕጂ እዋን ይካየድ ዘሎ ኲናት ህዝቢ ወሎ ንሰራዊት ትግራይ ይሕግዝ ከም ዘሎን ብልጽግና ፍጹም ተቐባልነት ዘይብሉ ኮይኑ ከም ዘሎ እቲ ጋዜጠኛ ሓቢሩ ኣሎ። ሰራዊት ትግራይ ምስ ብልጽግና የካይድ ኣብ ዘሎ ውግእ ወሎ ዓውደ ኲናት ኮይኑ ዝብል ሰፊሕ ቅሬታ ከም ዘሎ ኣብቲ ከባቢ ተዓዚበ ዝበለ ጋዜጠኛ ጎበዜ ሲሳይ፣ ህዝቢ ወሎ ኣብ ዘበነ ብልጽግና ይቕተል ይደክን ኣሎ። ኣብ ወለጋ ይኹን ቤንሻንጉል ጉሙዝ፣ ደቡብ ክልል ይኹን ኣምሓራ ዝቕተል ዘሎ በዚ ስርዓት እዚ እዩ። ስለዚ ህወሓት ኣይትተንክፍዎ፣ ናብ ኣራት ኪሎ ከይዶም ነዚ መንግስቲ እዚ የወግድዎ፣ ናይ ወያነ ሰላም ይሕሸና ኢሎም ብግልጺ ይዛረቡ ኣለዉ ክብል ገሊጹ ኣሎ። ንሰራዊት ስንቅን ገንዘብን ኣዋጽእ ዝብል ጎስጓስ ብልጽግና ድማ ህዝቢ ወሎ እምቢ ከም ዝበለን ኣብ ከተማ ደሴ እቲ ህዝቢ ብፍላይ ዝተመዛበለ ህዝቢ እውን ከይኣትወና ንህወሓት ኣይትተንክፍዎ፣ ናብ ዝደለይዎ ይኽዱ፣ ነዚ መንግስቲ እዚ የጥፍኡልና ይብሉ ከም ዘለዉ ጋዜጠኛ ጎበዜ ሲሳይ ሓቢሩ ኣሎ ክብል ዝተገለጸ ኮይኑ፣ እዚ ድማ ስርዓት ኣብይ ኣሕመድ ኣብ ወሎ ክንደየናይ በዳሂ ኩነታት ከም ዝገጠሞን ብህዝቢ ወሎ ከመይ ከም ዝተጸልአን ዘመላኽት ኮይኑ ኣሎ ተባሂሉ። በቲ ካልእ ገጽ ድማ ሰራዊት ትግራይ ኣብ ልዕሊ ሰላማዊ ህዝቢ ዝኾነ ዓይነት መጥቃዕቲ ከም ዘይፍጸም ህዝቢ ወሎ ብተግባር ክገልጽ ጀሚሩ ኣሎ። ሰራዊት ትግራይ ብጸረ ህዝብን ስግኣትን ህልውና ህዝቢ ትግራይ ኮይኑ ዘሎ ስርዓት ኣብይ ኣሕመድ ንምድምሳስ ዓብዪ ዕድል ዘመቻችወሉ ኣጋጣሚ ከም ዝኾነ ድማ ተሓቢሩ። ህዝቢ ዓፋር ኣንጻር ብልጽግና ከም ዝተሰለፉ ተሓቢሩ። ኣብ ዓፋር ንትግራይ ዝድግፍ ተቃውሞ ይጠናኸር ከም ዘሎ ተገሊጹ። ነበርቲ ዓፋር ዞባ 2 ትግራይ ደጊፎም ኣንጻር ብልጽግና ተሰሊፎም ከም ዘለዉ ፌደራሊስት ዓፋር ኣፍሊጡ። እቶም ነበርቲ ናብ ትግራይ ብሰርዶ ከይኣቱ ዝተኸልከለ ረድኤት ክሓልፍ፣ ኲናት ደው ክብል፣ መሰረታዊ ኣገልግሎታት ክኽፈት ብምሕታቶም ደቆም ናብ ኲናት ከይኣትዉ ምኽልካሎምን ነዚ ስዒቡ ነበርቲ ዓፋር ሰብኣዊ ረድኤት ከም ዝተኸልከሉ ተሓቢሩ። ነዚ ስዒቡ ድማ ፌደራሊስት ሓይሊ ዲያስፖራ ዓፋር ብወገኑ ብወገኑ ኣብ ኩናት ኣይንሳተፍን ሰላም ይውረድ ንዝበለ ህዝቢ ዓፋር ሰብኣዊ ረድኤት ምኽልካል ኣሰራርሓ ስርዓት ብልጽግና ኮኒንዎ። መንግስትታት ኢትዮጵያን ኤርትራን ትግራይ ንምድኻም ህጹጽ ሰብኣዊ ረድኤት ብዓፋርን ብምዕራብ ትግራይን ከይኣቱ ረጊጾም ብምሓዞም ህዝቢ ዓፋር ተቃውሞኦም የስምዑ ከም ዘለዉ ተሓቢሩ። ባይቶ ጸጥታ ውድብ ሕቡራት ሃገራት ብዛዕባ ኩናት ትግራይ ኣኼባ ከም ዘካየዳ ተሓቢሩ። ሃገራት ዓባይ ብሪጣንያ፣ ኣየርላንድ፣ ኖርዌይ፣ ጀርመንን ኣልባንያን ድማ ብዛዕባ እቲ ኣብ ልዕሊ ህዝቢ ትግራይ ዳግም ተጀሚሩ ዘሎ ውግእ ፍሉይ ኣኼባ ባይቶ ጸጥታ ውድብ ሕቡራት ሃገራት ንኽካየድ ጸዊዐን እየን። እቲ ኣኼባ ባይቶ ጸጥታ ድማ ቀጻሊ ሓሙስ ከም ዝካየድ እዩ እተን ሃገራት ጸዊዐን ዘለዋ። እቲ ኣብ ዝሓለፈ ሰሙን ብሓይልታት ኢትዮጵያን ኤርትራን ኣብ ልዕሊ ትግራይ ዝተኣወጀ ወራር ማሕበረሰብ ዓለም ሻቕሎቱ ይገልጽ ኣብ ዘለሉ እዋን፣ ትግራይ ንዝሓለፉ 2 ዓመታት ብሓይልታት ኢትዮጵያን ኤርትራን ጀኖሳይድ ተፈጺምዋ ኣብ ሙሉእ ዕጽዋ ኮይና መሰረታዊ ኣገልግሎታትን ሰብኣዊ ረድኤትን ተኣጊዳ ክሳብ ሕጂ ዘሊቓ ኣላ። ኣብ ልዕሊ ፋኖታት ሸዋሮቢት ሓድሽ ተኹሲ ከም ዝተኸፈተ ተሓቢሩ። ኣብ ሸዋሮቢት ኣብ ልዕሊ ፋኖታት ሸዋሮቢት ብፌደራል ፖሊስ፣ ፍሉይ ሓይልን ፖሊሳት እታ ከተማን ብሓባር ብምዃን ትማሊ ኣጋ ምሸት ኣብ ልዕሊኡ ሃንደበታዊ ዝኾነ ናይ መዳፍዕን ናይ ኢድ ቧንቧን ተኹሲ ብምኽፋት ናይ ሎጂስቲክ ክፍሊ ሓላፊ ዝነበረ ፋኖ ታደለን ሓዊሱ ንኻልኦት ከም ዝተወቕዑ ተሓቢሩ። ብመሰረት ዝረኸብናዮ ሓበሬታ ፋኖ ድራር እናበልዕሉ ኣብ ዝነበሩሉ እዋን ከም ዝነበረ ዝተሓበረ ኮይኑ፣ ሓይልታት ጸጥታ መንግስቲ ነቲ ፋኖ ተኣኪቦም ድራር ዝበልዕሉ ዝነበሩ ቦታ ከቢቦም ተኹሲ ብምኽፋት ነታ ከተማ ከም ዘናወጽዋ ተገሊጹ። ኣባላት ፋኖ ሓይልታት ጸጥታ መንግስቲ ተኹሲ ከፊቶም ኣባላትና ቀቲሎምልና ክብሉ ከሲሶምዎም ከም ዘለዉ ድማ ተሓቢሩ። መዕርፎ ነፈርቲ ላሊበላ ብሲቪላውያን ነፈርቲ ኣጽዋርን ሰራዊትን ዝራገፈሉ ኮይኑ ምህላው ተቓሊዑ ኣሎ። ትማሊ ኣብ ዝተዘርግሐ ሳትላይታዊ ምስሊ ኣብ መገዲ ኣየር ላሊበላ ካብቲ ኲናት ዝተኻየደሉ ከባቢ ኣብ ውሽጢ 50 ኪሎ ሜትር ርሕቀት ከም ዝርከብ ዝተሓበረ ኮይኑ፣ መዓልታዊ ሸሞንተ ሲቪላውያን ነፈርቲ ኣጽዋርን ሰራዊትን ካብ ኣዲስ ኣበባ ከም ዝተመላለሳ እቲ ሰነድ ኣቃሊዑ። ኣብቲ ትማሊ ዝተራገፈ ኣጽዋር ብ21 መኻይን ተጻዒኑ ናብ ግንባር ከም ዝኸደን ኣብዚ ቅንያት ካብ ኣዲስ ኣበባ ናብ ክልል ኣምሓራ ሓያሎ በረራታት ዝተኻየዱ ኮይኖም፣ እቲ ምምልላስ ነፈርቲ እቲ ስርዓት ካብ ዝኣወጆ ኲናት ቀንዲ ምጉዕዓዝ ኣጽዋር ኮይነን ዝሰርሓ ምህላወን ዓብዪ ጥሕሰት ዓለም ለኻዊ ሲቪላዊ ስነ በረራ ምዃኑ ይግለጽ። መገዲ ኣየር ዝተጸንዑ ኣብዚ ቅነ ሃንደበታዊ በረራታት ናብ ክልል ኣምሓራን ዓፋርን የካይድ ምህላው ብዝተፈላለዩ ምንጭታት ዝወጹ ዘለዉ ሳትላይታዊ ምስልታት የነጽሩ ኣለዉ። እቲ ብመገዲ ኣየር ኢትዮጵያ ኣቢሉ ዝካየድ በረራ እተን ንሰብኣዊ ግልጋሎት ተዋፊረን ምህላወን ብመገዲ ኣየር ኢትዮጵያ ምጽናት ዘርኢ ትግራይ ካብ ዝሳተፋ ዘለዋ ኩባንያ ኮይኑ ምህላው ተረጋጊጹ ኣሎ። ወታደራዊ ኮማንድ ሰራዊት ትግራይ ብስርዓት ኣብይ ኣሕመድ ሲቪላዊ መገዲ ኣየር ኢትዮጵያ ኣብ ገበናት ኲናት ይሳተፍ ምህላውን ኣብ ወታደራዊ መዓላ ይውዕሎ ምህላው ድማ ገሊጹ ምንባሩ ይዝከር እዩ። ህዝቢ ትግራይ ብዕሊ ዝተኣወጀሉ ዘርኢ ናይ ምጽናት ኲናት መኪቱ ናብ መገዲ ነጻነትን ውሽጣዊ ሓርነትን ከቕንዕ ዝተዋደደ ኩለመዳያዊ ቃልሲ ብሓያሎ ምክያዱ ቀጺሉሉ ኣሎ ክብል ውድብ ሳልሳይ ወያነ ትግራይ ኣፍሊጡ። ውድብ ሳልሳይ ወያነ ትግራይ ሰሙናዊ መግለጺ ዝሃበ እንትኸውን፣ ህዝቢ ትግራይ ተፈጥሮኣዊ መሰሉ ተጠቒሙን ብደም ደቁ ዘጣየሹ ሓይልታት ምክልኻል ትግራይ ድማ እንሆ ዋሕስ ህላውኡ ምዃኑ ደጋጊሙ የረጋግጽ ኣሎ ክብል ገሊጹ። ህዝቢ ትግራይ ኣንጻር ምጽናት ዘርኢ ኣብ ዝገብሮ ዘሎ ቃልሲ፣ ጸላእቲ ብፍላይ ሰላምን ዘተን ብዝብል ምስምስ ጠጠው ከም ዝበለ ከምስሉን ካብ ዝነበረ 9 ነሓሰ 2014 ዓመተ ምህረት መጥቃዕቲ ድሕሪ ምኽፋቶም ዝተቐጻጸለ ኲናት ስዒቡ፣ ብወገን ሓይልታት ምክልኻል ትግራይ ዝረአ ዘሎ ሓበሬታ ምእኹል ጌርካ ናይ ምውዛዕ ስራሕቲ ዝነኣድ ኮይኑ ከም ዝረኸቦ ሳልሳይ ወያነ ትግራይ ክገልጽ ክብል ወሲኹ ሓቢሩ። እዚ ምእኹል ዝኾነ ሓበሬታ ናይ ምውዛዕ ስራሕቲ ብፍላይ ክሳብ ደብረ ብርሃን በጺሕና ካብ ዝተመለስናሉ ናይ ዝሓለፈ እዋን ናይ ፕሮፓጋንዳ ፍሰት ሓበሬታን ድኽመትናን ትምህርቲ ዝተወሰደ ይመስል ክብል ሳልሳይ ወያነ ትግራይ ገሊጹ። ኣብ እዋን ኲናት ምእኹል ዘይኮነ ፍሰት ሓበሬታ ይኹን በሊሕ ዝኾነ ናይ ፕሮፓጋንዳ ስልቲ ዘይምጥቃም ክንዲ ክንደይ ዋጋ ከም ዘኽፍለና ናይ ቀረባ ግዜ ተዘክሮና እዩ። እዚ ተታሒዙ ዘሎ ምእኹል ብዝኾነ መገዲ ፍሰት ሓበሬታ ናይ ምስላጥ ስራሕቲ ስልጡን ኮይኑ ክቕጽል ድማ ሳልሳይ ወያነ ትግራይ ጸዊዑ። ውድብ ሳልሳይ ወያነ ትግራይ ሓይልታት ምክልኻል ትግራይ ብሄርተኛን ናይ ነጻነት ሰራዊትን እዩ ኢሉ ከም ዝኣምን እውን ኣብሪሁ። ናይ ነጻነት ሰራዊት ዝኸፍሎ ሕድሕድ መስዋእትን መጉዳእትን ድማ ምእንተ ምስረታ ዲሞክራሲያዊት ሃገረ ትግራይ እምበር ምእንተ ምድሓን ጀኖሳይድ ዝፈጸመትና ኢትዮጵያ ከም እንተዘይኮነ ዘማትእ ኣይኮነን ክብል ወሲኹ ገሊጹ። ባህጊ ህዝቢ ዝተሓንገጸ ሰራዊት ዓርሞሸሽ ዓወታት ከም ዘመዝግብ ድማ ሕዚ ዝስራሕ ዘሎ መስተንክራትን ናይ ትማሊ ታሪኽናን ምስክራት እዮም ክብል ሳልሳይ ወያነ ትግራይ ገሊጹ። ሰራዊት ናጽነት ዓወት እንተመዝግብ ምእንተ ክብሪ ዓደቦ መስዋእቲ እንትኸፍልን ስርዓት ኢትዮጵያ ድማ ከም ልማዱ ደብዳብ ኣብ ልዕሊ ህዝባዊ ግልጋሎት ህዝቢ ሆስፒታልን መቐለን መንበሪ ንጹሃን ምክያዱ ብምቕጻል ኣብ ልዕሊ ንጹሃን መጉዳእቲ ኣብጺሑ ኣሎ ክብል ሳልሳይ ወያነ ትግራይ ሓቢሩ። ሓላፊ ጉዳያት ወጻኢ ሳልሳይ ወያነ ትግራይ ሃይሉ ከበደ ብሓይልታት ጽንተት ካብ ኣዲስ ኣበባ ተዓፊኑ ናብ ዘይተፈለጠ ቦታ ከም ዝተወሰደ ዘዘኻኸረ ውድብ ሳልሳይ ወያነ ትግራይ ክሳብ እዛ መግለጺ ዘውጸላ ሰዓት ኣብ ዝገበርናዮ ምጽራይ ድማ ብዛዕባ ህልውኡ እዚ ዝበሃል ሓበሬታ ክንረክብ ኣይከኣልናን ክብል ኣብሪሁ። ብስርዓት ኢትዮጵያ ተታሒዙ ዘሎ ፖለቲካዊ ልሂቃን ትግራይ ናይ ምዕፋን፣ ምስዳድን ምእሳርን ተግባር ኣካል እቲ ወፍሪ ተግባር ጽንተት ጸላኢ ኮይኑ፣ ትግራይ መኻነ ልሂቅ ፖለቲከኛታት ናይ ምግባር ድሌት ታሪኻዊ ጸላእቲ ህዝቢ ትግራይ ከም ዝኾነ እውን ሳልሳይ ወያነ ትግራይ ይኣምን ክብል ኣፍሊጡ። ብዓሰርተታት ኣሽሓት ዝቑጸሩ ተጋሩ ብመንነቶም ምኽንያት ኣብ ቤት መሓዩራት ዝዳጎነን ዝዳጉን ዘሎን ስርዓት ኢትዮጵያ ንፖለቲከኛታት ዶሪ ኣስገዶም፣ ክብሮም በርሀን ሃይሉ ከበደን ብምእሳር ብምስዋር እውን ሰይጣናዊ ተግባራቱ ቀጺሉሉ ኣሎ ክብል ሳልሳይ ወያነ ትግራይ ወቒሱ። ኣብ ውሽጥን ደገን ዘሎ ኩሉ ትግራዋይ እዚ ተጋፍዖ ደው ክብልን ንዓለም ለኸ ማሕበረሰብ ብዘይ ዕረፍቲ ድምፂ ከስምዕን ድማ ሳልሳይ ወያነ ትግራይ ይላቦ ክብል ኣብ መግለጺኡ ኣፍሊጡ። ፕሬዚደንት ኣሜሪካ ኤርትራ ዳግም ናብ ኲናት ትግራይ ምእታዋ ኮኒኖም። ጸሓፊት ፕሬስ ዋይት ሃውስ ካሪን ጂ ፔሪ ኣብ ዝሃበቶ መግለጺ፣ ፍሉይ ልኡኽ ፕሬዚደንት ጆ ባይደን ኣብ ቀርኒ ኣፍሪካ ማይክ ሃመር ኣብዚ ኣብ ቀጸልቲ መዓልታት ናብ ኣዲስ ኣበባ ከም ዝጓዓዙ ተገሊጹሎም። ማይክ ሃመር ብዛዕባ እቲ ዳግማይ ተወሊዑ ዘሎ ኲናት ትግራይ ብጽኑዕ ደው ንኽብል ጸቕጢ ንኽፈጥር እዩ ናብ ኢትዮጵያ ዝጓዓዝ ዘሎ ዝበለት እታ ጸሓፊት፣ ካብዚ ብተወሳኺ ኤርትራ ናብቲ ኲናት ዳግም ምእታዋ ፕሬዚደንት ጆ ባይደን ኮኒኖም ኣለዉ ክትብል ካሪን ጂ ፔሪ ሓቢራ ኣላ። ሰብኣዊ ረድኤት ናብ ዘድልዮም ወገናት ብዘይ ዓንቀፍቀፍ ክኣቱ ኣለዎ፣ ብመሰረታዊ ኣገልግሎታት እውን ክምለሱ ኣለዎ ክትብል ገሊጻ ኣላ። ብኻልእ ገጽ ድማ መንግስቲ ኢትዮጵያ ኣብ ትግራይ ዝገብሮ ዘሎ ደብዳብ ነፈርቲ ዝኾነነት ኣሜሪካ፣ ሓይልታት ትግራይ እውን ካብ ክልል ኣምሓራ ክወጹ ኣለዎም ክትብል እታ ጸሓፊት ፕሬስ ዋይት ሃውስ ገሊጻ ኣላ። ድሕሪ 6 ኣዋርሕ ምቁራጽ ተጻብኦ ኣብ ዝሓለፈ ሰሙን ዳግም ዝተወለዐ ኲናት መፍትሒ ኣየምጽእን ዝበለት ኣሜሪካ፣ ስለ ዝኾነ ድማ ኩሎም ተጻባእቲ ሓይልታት ተኹሲ ደው ኣቢሎም ናብ ዘተ ሰላም ክቐርቡ ኣሜሪካ ጸዊዓ ኣላ። ሓይልታት ምክልኻል ትግራይ ካብ ኣፍ ደገ ኣዲስ ኣበባ ኣብ ዝሓለፈ ዓመት ንኽምለሱ ኣሜሪካ ጸላዊ ግደ ከም ዝተጻወተት ዝፍለጥ ኮይኑ፣ እንተኾነ ግና ህዝቢ ትግራይ ካብቲ ብመንግስታት ኣብይ ኣሕመድን ኢሳያስን ዝተኣወጀሉ ጥፍኣት ከም ዘውጻቶን እኳ ደኣስ ዳግም ሙሉእ ወራር ኣዊጆም ከም ዘለዉ ይፍለጥ እዩ። ኣሜሪካ ሎሚ እውን ብጣዕሚ ኣሻቒሉኒ ካብ ምባል ብዝሰገረ እቲ ዝካየድ ዘሎ ኣዕናዊ ኲናት ደው ንኽብል ዝወሰደቶ ተግባራዊ ውሳነ ከም ዘየለ ይፍለጥ እዩ። ካብዚ ብተወሳኺ እቲ ኲናት ብትኽክል ምኽንያቱ ኣብ ምግላጽን ምንጪ እቲ ቀጻሊ ኲናት ኮይኑ ዘሎ ጉጉይ ባህጊ ምጥፋእ ትግራይ ኣብይ ኣሕመድን መሻርኽቱ ኢሳያስን ምዕራብ ትግራይን ዕጽዋን ክባን ትግራይ መሰል ርእሰ ምሕደራ ትግራይን እቶም ቀንዲ ኣገደስቲ ህጹጽ ክፍትሑ ዘለዎም ጉዳያት ምዃኑ ተንተንቲ ይገልጹ። ምዕራብ ትግራይ ተወሪሩ፣ ህዝቢ ትግራይ መሰረታዊ ኣገልግሎት ተኸልኪሉ፣ ሰብኣዊ ረድኤት ከይኣቱ ኣጊዱ፣ ብሽም ሰላም ስኽ ኢሉ ዝቕጽለሉ ምኽንያት ከም ዘየለን ህዝቢ ትግራይ ድማ ተገዲዱ ዝኣተዎ ኲናት ምዃኑን ናይ ምንባርን ዘይምንባርን ጉዳይ ምዃኑ ኣሜሪካ ዝተረድኣቶ ኣይመስለንን ክብሉ ድማ ዝተፈላለዩ ተንተንቲ ፖለቲካን ተሓለቕቲ ህዝቢ ትግራይን እናገለጹ ይርከቡ። እንተኾነ እዚ ጉጉይ መግለጺ መንግስቲ ኣሜሪካ ነቲ ብመንግስታት ኢትዮጵያን ኤርትራን ኣብ ልዕሊ ትግራይ ዝተወልዐ ሓድሽ ኲናት መሰረት ብምግባር ኣብቲ መግለጺ ሰለስተ ዓበይቲ ግድፈታት ቁልጭ ኢሎም ከም ዝረኣዩ ተሓቢሮም። ቀዳማይ፣ ዓርሰ ምክልኻል ሰራዊት ትግራይ ምትንሳእ። ሰራዊት ትግራይ ንዝተፈነወሉ መጥቃዕቲ ይከላኸል ኣሎ እምበር መጥቃዕቲ ከፊቱ ኣይወረረን። እቲ መግለጺ ግን ሰራዊት ትግራይ ካብ መሬት ወጻኢ ዝገብሮ ዘሎ ናይ ተቃውሞ እዩ ክብል ይገልጸሎም። እቲ ካልኣይ ድማ ምሕባእ ወራሪ ሰራዊት ኤርትራ ማለት እውን እቲ መግለጺ ሰራዊት ኤርትራ ዳግም ናብ መሬት ትግራይ ምእታዉ ይቃወም ይብል። እቲ ግድፈት ሰራዊት ኤርትራ ዳግም ዘይኮነ ኣትዩስ ክሳብ ሕጂ መሬት ትግራይ ወሪሩ ብምሓዝን ህዝቢ ከጽንት ዝሓገየን ምዃኑ ክፍለጥ ኣለዎ ዝተባህለ ኮይኑ፣ እቲ ሳልሳይ ድማ ስቕታ ኣብ ጉዳይ ምዕራብ ትግራይ እዩ። ሰራዊት ትግራይ ናብ ክልል ኣምሓራ፣ ሰራዊት ኤርትራ ናብ መሬት ትግራይ ዘሊቖም ምእታዎም ዝተቃወመት ኣሜሪካ፣ ምዕራብ ትግራይ ብሓይሊ ጎቢጡ ሒዙ ንዘሎ ሓይሊ ኣምሓራ ግን ብሕጭ ኣይበለትን። ስለዚ ኣብዚ መንግስቲ ኣሜሪካ ኣውፂእዎ ዘሎ ጉጉይ መግለፂ ብዛዕባ ትግራይ ኣብ ዝተፈላለዩ ከባብታት ዘለዉ ወከልቲ መንግስቲ ትግራይን ተቓለስቲ ዲያስፖራ ትግራይን ንኽእረም ፃዕርታት ንኽግበር ፃውዒት ዝቐረበ እንትኾን፣ ኣብ ወፍሪ ትዊተር ድማ ብዝያዳ ንኽስርሐሉ ዝተፈላለዩ ነጠፍቲ ማሕበራዊ ሚድያ እናገለፁ ይርከቡ።